إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا من يهده الله فلا مضل له ومن يضلل فلا هادي له وأشهد أن لا إله إلا الله وحده لا شريك له وأشهد أن محمدًا عبده ورسوله يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما زخبركم أحوات زخبركم أحد كلكم تختتلت مدبنا السلام عليكم ورحمة الله وبركاته لوم إن شاء الله تعالى درسنا حديث مبل أربعة كاب أحاديث الأربعين النووية خوني إذا حديث دما إن شاء الله كمتي لمود مجمريا كان مبينا دحراي أب تفصيل ناتو ويكافة تنتنا ناتو كناتو إنا الحديث الأربعون عن ابن عمر رضي الله عنهما قال أخذ رسول الله صلى الله عليه وسلم بمنكبي فقال كن في الدنيا كأنك غريب أو عابر سبيل وكان ابن عمر رضي الله عنهما يقول إذا أمسيت فلا تنتظر الصباح وإذا أصبحت فلا تنتظر المساء وخذ من صحتك لمرضك ومن حياتك لموتك رواه البخاري إذا حديث ذي ابن عمر مالت عبد الله بن عمر رضي الله عنهما زم حال ألفو سمع حديث كان نبينا محمد صلى الله عليه وسلم يبل ابن عمر النبي صلى الله عليه وسلم حد جزء بمنكوبي حزة بلوم نزل زربازي تزاري بومني أبا الدنيا لك كم قوانا كون وي كم حلف من قدي إلوم النبي صلى الله عليه وسلم تزاري بومني يبل ابن عمر دم أنت يبل نيرو بعلو أنت لأ مشت كوينو مهلت أبو زي مشت الله أخوينك نقهو صبحنك وقحيلك أي تتصبي أنت لأ أب ساعات نقهو ويكعب نقهو اللخاون مشت كمت سيئلك أي تتصبي سلزي كاب طعناخا مالت كاب جزي طعناخا نجزي حمامك وسد كاب هي تكادم ما نجزي موتك وسد ازي حصر زبل الجلال تصاوي كا ترقم نايزا حارس زي ايخون مالتيو ان شاء الله افتتنتنا زياده دما بساعتنا كله تي وداي صبو غيرنا بسفح تردؤ خردؤ إلى إذا حديث زي خذ رأيك لنا الدنيا بزح جزية قل قل السبات كم حال عبي تدفن ويكأخم حال عبي عن كفات قل السبات تخونهم مالتيو مستي ناي دينهم تزازات كتئلهم من خخدو بسنكا
ኣይክእሉን ማለት እዩ። ናይ ኣዱንያ ፍቕሪ ኣብ ልቦም ስለ ተሰረፆም ልክዕ ከምዚ እስረኛ ኮይኖም ነዛ ኣዱንያ እዚኣ ጥራይ ንኽገልግሉን ናብኣ ጥራይ ንኽጓየዩን ትሪኦም ማለት እዩ። ስለዚ ብዙሓት ሰባት ምእንቲ እዛ ኣዱንያ እዚኣ ዲኑ ሃይማኖቱ ሸይጡ ሕልንኡ ረሲዑ ይኸይድ። ስለዚ እነቢ صለ ላሁ ዓለይህ ወሰለም እቲ ኣስላማይ እቲ በዓል ኢማን ከመይ ገይሩ ምዛ ኣዱንያ እዚኣ ከም ዝርያ እነቢ صለ ላሁ ዓለይህ ወሰለም ይሕብሩና ኣለዉ ማለት እዩ። ምእንቲ ብሰላም ካብዛ ኣዱንያ እዚኣ ተን ዘለዋ ከ ዕድመ ተን ትነብረን ዕድመ ካብዛ ኣዱንያ እዚኣ ብሰላም ምእንቲ ክትገላገል እቲ ናይ ዝሁድ ናይ ኣዱንያ ክሳዕ ክንደይ ትሕትና ወይ ከዓ ትሕቲ ከም ዝኾነ እዛ ኣዱንያ እዚኣ እነቢ صለ ላሁ ዓለይህ ወሰለም በዚ ሓዲስ እዚ ይሕብሩና ኣለዉ ማለት እዩ። ኩን ፊ ዱንያ ከአነከ غሪብ ط ነቢ صى الله عله وس ዓብዱላه ብن عመር ብክልተ መንኩቡ ወይ ከዓ መንኩቡ ቁርባ ቢሎም ሒዞም እዛ ዓባይ ወስያ እዚኣ እዛ ዓባይ ሕድሪ እዚኣ ኣመሓላለፎምሉ ማለት ኩን ፊ ዱንያ ከአነከ غሪብ ኣው ዓቢር ሰቢል። ኣብ ኣዱንያ ልካ ከም ጓናኹን ወይ ውን ከም ሓላፍ መንገዲ ዑለማ ነዛ ሕፅር ዝበለት ቃል እዚኣ ብዙሕ ዘረባ ተዛሪቦምላ ማለት እዩ። ፈነቢ صለ ላሁ ዓለይህ ወሰለም ልክዕ ንወዲ ሰብ ነቲ ፈራህ ረቢ ክኸውን ዝግብኦ ነቲ ናይ ዲኑን ናይ ኢማኑን ድልት ዘለዎ ሰብ እዚ ሰብ እዚ ልክዕ ከም غሪብ غሪብ ማለት ጓና ኣብ ሓደ ዓዲ ክመፅእ ከሎ ጓና ክኸውን ከሎ እንታይ ማለት እዩ? እንተደኣ ትዝኣተኻያ ዓዲ ታዝኣተኻያ ከተማ መጀመርያ ግዜ ትመፅእ ዘለኻ ዘይትፈልጣ ጓና እንተ ደኣ ኮንካ ትነብሮ ገዛ የብልካን ማለት እዩ። ጋሻ ኢኻ ክትከውን፣ ስለዚ ትፈልጦ ሰብ እውን ኣይክትረክብን ኢኻ እሞ እንታይ ኢኻ ትብል ማለት እዩ። እንተ ደኣ ንገለ ነገር ደሊኻ ኣብዛ ከተማ እዚኣ ወይ ከዓ ኣብዛ ዓዲ እዚኣ ኣትኻ ኣለኻ እንታይ ክትከውን ኢኻ እታ ደድየትካ ስራሕ እታ ደድየትካ ነገር ጨሪስካ ንዓድኻ ንኽትምለስ ኢኻ እቲ ናትካ ንያ ማለት እዩ። ስለዚ እንተ ደኣ ጓና ኮይንካ ኣብ ሓደ ዓዲ መጀመርያ ግዜ ተኣትዎ ዓዲ ምስ ህዝቢ ዘይትፋለጥ ስለ ዝኾንካ ርክብ የብልካን፣ ፍርሃት እውን ይስምዓካ ማለት እዩ። ስለዚ እቲ ዓዲ እዚ ዓድኻ ኮይኑ ስለ ዝረኣየካ ቀልጢፍካ ክትወፅእ ድልት ስለ ዘለካ ብዙሕ ኣይትግደሰሉን ኢኻ ማለት እዩ። እንታይ ደኣ እታ ደምፃትካ ስራሕ ጨሪስካ ክትከይድ ትራይኻ እቲ ናትካ ሃንቀውከታ። ስለዚ ከምዚ ትኸውን ማለት እዩ። ኣው ዓቢር ሰቢል ወይ እውን ከም ሓላፍ መገዲ፣ ሓላፍ መገዲ እውን ዝያዳ እንተ ደኣ ርኢና ካብቲ ጋሻ ብዝያዳ እቲ ሓላፍ መገዲ እቲ ጋያሻይ ክንሪኦ ከለና ምስቲ ኣብ መንገዲ ዘሎ መዕረፊታት ክዕርፍ እንከሎ ምስኡ ርክብ የብሉን ማለት እዩ። ምክንያቱ ብናልባሽ ሓደ ጓና እንተ ደኣ ኮይኑ غሪብ ክንብሎ ከለና ናልባሽ ኣብቲ ዓዲ ንሓደ ደይቲ ንኸልተ ደይቲ ወይ ከዓ ይቕንኾ ውን ንገለ ጉዳይ ወይ እውን ኣብ መፅእ እውን እቲ ናብ ራእይ ዓጅቦ ኸውን ኮፍ ክብል ይኽእል። ግን ሓላፍ መገዲ ብዝያዳ እንተ ደኣ ርኢናዮ ድማ እቲ ጉዕዞ ናቱ ኣብ በረኻ ኣብ ፀምፀም በረኻ ኮይኑ እቲ ኣብ መንገዲ ድማ ብዙሕ ሽግራት እዩ ዘጓነፍ። እንታይ ከም ዘጓነፈካ እውን ኣይትፈልጥን ኢኻ። ገያሻይ ቀደም ክገይሽ ከሎ ፀምፀም በረኻ ኣብ መሮር ኣብ ጫካ ይኣቱ ነይሩ እሞ ብዙሕ ሽግራት የጋንፎ ነይሩ። ስለዚ እንታይ እዩ ዝደሊ ኩሉ ግዜ እዚ መንገዲ እዚ ቀልጢፉ ተዝጥቕልለሉ እዩ ዝምነ። እቲ ግዜ ክነውሕ ኣይፈቱን እዩ። ኣብ መንገዲ እውን እንተ ደኣ ክዕርፍ ኮይኑ እንተ ደኣ ክፀንሕ ኮይኑ እታ ንሸዓ እትኾኖ ነገር እተፅንሖ ነገር ንዓኣ እዩ ዘዳሉ ዳኣ እምበር ናይ ነዊሕ ድልየት ስለ ዘይብሉ ጥራይ ስንቁ
ሒዙትን ሒዝዎን ዘሎ ዓሰንቂ ይፈልጥ ኣሉ ድማ ንውሕዳት መዓልቲ ከም ምዃነን ንመዋእሉ ይኮናን ክሳዕ መጨረሻ ዕድሚኡ ክፀንሓ ይኮናን ምስኡ ዘንስንቂ እዚአን ገያሻይ ስለ ዝኾነ እንታይ ደኣ ነተን ሰሙን ኹና ሓሙሽተ መዓልቲ ኹና ከምቲ መገሻ ሓሲቡ ዘሎ ንዕአን ዝዓፅዋሉ እየን። ስለዚ ኣብቲ ቦታ እቲ ንኽነብር ወይ ከዓ ኣብቲ በረኻ ኣብ መንገዲ ንኽነብር ወላ ፍፁም ሓሳብ የብሉን። እንተ ደኣ ክፅልል ኮይኑ ብታሕቲ ገረብ እውን ንግዜኡ ይደፅለላ ዳኣ እምበር ነዛ ገረብ እዚኣ ማይ ከስትያን ክቕንቅማን ክፀባብቓን ኣይትሪዮን ኢኻ። ምኽንያቱ እንታይ እዩ ሰብ እዚ ንግዜኡ ስለ ዝዕርፍ ዘሎ እታ ጥቕሚ ዝረኸባ እንተ ደኣ ኣለ ኮይና ነታ ሰዓት ይጥቀመላ ዳኣ እምበር ካልእ ሓሳብ ይህብሉን። ስለዚ እቲ ወዲ ሰብ እውን ነዛ ኣዱንያ እዚኣ ብከምዚ ገይሩ ንኽሪያ ነቢና ሙሓመድ صለ ላሁ ዓለይሂ ወሰለም يحبرو علو مالتيو. يقول الإمام النووي لا تركن إلى الدنيا ولا تتخذها وطنا ولا تحدث نفسك بالبقاء فيها ولا تتعلق منها بما لا يتعلق به الغريب في غير وطنه. الإمام النووي بل نبى الدنيا كتصقع يبل كان كمؤون ከም ወጠን ማለት ከም ዓዲ ከም ሃገርካ ጌርካ ክትሪኣ የብልካን። ስለዚ ክነብር የልካ እውን ኣይትሕሰብ ምስኣ ድማኒ ብዛ ዱንያ እዚኣ ድማኒ ሓያል ምትእስሳር ክህልወልካ የብሉን። ልክዕ ከምቲ ምትእስሳር ናይ ጓና ኣብዘይ ዓዱ ዝነብር ጓና እሞ ንኽምለስ ንያን ድልየትን ዘለዎ ንዓዱ ከምኡ ኹን ኢኻ። ሓደ ሰብ እንተ ደኣ ጓና ኮይኑ ሓደ ዓዲ ንግዜኡ ዝኸዳ ዘሎ እተ ኮይኑ ነዛ ዓዲ እሞ ከዓ ድልቱ ስርሑ ጨሪሱ ንዓዲ ክምለስ ክኸውን እንከሎ እዚ ሰብ እዚ ምዛ ሓዳሽ ዓዲ ከይድዋ ዘሎ ፍፁም ርክብ ኣይገብርን እዩ። ናይ ንግዲ ይኹን ናይ ካልእ ዓይነት ይኹን እንታይ ደኣ እቲ ጉዳይ ንሽዑ ጥራይ ጨሪሶ ወዲእዎን ክኸይድ ስርሑ ደኣ እምበር ኣብዚ ይፅናሓለይ እዚ ከምዚ ክገብር እየ እዚ ከምዚ ክስርት እዚ ገዛ ኸስራሕ እንታይ ከቕውም ዝብል ሓሳብ የብሉን። ፈልኢማም ነወዊ ጠብዓ ከምዚ ገይሩ ይጠቕሳ ማለት እዩ። ገለ ዑለማ ብዛዕባ እዚ ሓዲስ እዚ እውን ክዛረቡ ከለዉ ነቢይ صለ ላሁ ዓለይሂ ወሰለም ኣብዚ ሓዲስ እዚኣ ክልተ ነጥቢ ነጊሩና ይብሉ። እታ ቀዳመይቲ ይብሉ ወዲ ሰብ ከምቲ ገያሻይ ዓቢሩ ሰቢል ሓላፍ መንገዲ ክበሃል እንከሎ ሓላፍ መንገዲ እሞ ከዓ ክኸይድ እንከሎ ንዓዱ ዝኸይድ ዘሎ ማለት እዩ ኣብቲ ዘድልዮ ቦታ ንኽበፅሕ። ወዲ ሰብ ልክዕ ከም ሓደ ልኡኽ ተለኣይኹ ኣገልጋሎ ኮይኑ ወይ ከዓ ሰራሕተኛ ኮይኑ እቲ ዘስርሖ ዘሎ ሰብ ናብ ሓንቲ ስራሕ ልኢኽዎ እሞ ናብቲ ዓዲ እዚኣ ፅሕካያ ምፃእ ከምዚ ክብሎ ከሎ እንታይ እዩ ዝገብር እዚ እዚ ተላእከ ሰብ ትእዛዝ ናይተይ ዋና ስራሕ ንኸብፅሕ ትኺዱ እታ ተላእካ ትኺዱ የብፅሓ ማለት እዩ። ኣብ ፅሕዋ ድማኒ እናተቐላጠፈ ናብ ቦትኡ ይምለስ ማለት እዩ። ብዘይ ገለ ነገር ኣብ መንገዲ ክዕርፍን ኮፍ ክብልን ማለት ቀኒ ከይፈተን ምክንያቱ ተልእኮላቶ እታ ተልእኮናቱ ንኸብፅሕ ስለ ዝኾነ ከምታ በዓል ስራሕ ዝኣዘዞ ነታ ስራሕ ገይርዋ ይምለስ ማለት እዩ። ኢዘን ከምዚ ክኸውን ኣለዎ ይብሉ ማለት እዩ። ሙእምን ኩሉ ግዜ ነዛ ኣዱንያ እዚኣ ከም ዓዲ ጓና ገይሩ እዩ ዝርያ ማለት እዩ። ስለዚ ልቡ ምዛ ዓዲ እዚኣ ምዛ ኣዱንያ እዚኣ ኣይተኣሳሰርን እዩ ናብኣ ድማኒ ኣይዝንብልን እዩ። እንታይ ደኣ ሃንቆትኡ ኩሉ ግዜ ናበይ ይኸውን ንዓዱ ንኽምለስ ኣብታ ዓዱ ንኽነብር ኣብታ ዓዱ ኩሉ ዘድልዮ ነገራት ንኸቕውም ይሓስብን ይደልን። ስለዚ በዓል ኢማን እዛ ኣዱንያ እዚኣ ከም
ዓዲጓና ገይሩ ክወስዳ ከሎ ኩሉ እቲ ስራሕናቱ ኩሉ እቲ ናብራናቱ መፃኢ ናብራ ናበይ ክኸውን ከም ምዃኑ ተቃዋሚ ዓዱ ዮም ልቅያማ ኣራ ስለ ዝኾነ እዛ ዱንያ እዚኣ ከም መሕደፊት መንገዲ ገይሩ ጥራይ ክጥቀመላ ኣለዎ ዳኣ እምበር ከም ዝነብር ገይሩ ክርያ የብሉን። ስለዚ እታ ዓብዱላህ ብን ዑመር رضي الله عنه ون هب ملእخت وصي رእنا كب حدث منزع زوع فائدة رእنا ابن عمر إذا أمسيت فلا تنتظر الصباح وإذا أصبحت فلا تنتظر المساء مس ين ዜ مشت ين بح نه وجع ل يتፅبእ ኣ وح ن ين ዜ وح كمس ل ኣይትፀበየ ምክንያቱ ተስፋናትካ ሓፂር ተስፋ ክኸውን ኣለዎ። ምክንያቱ ዕድመናትካ መዓስ ከም ዝውዳእ ስለ ዘይትፈልጥ የንበቂ ኩሉ ግዜ ግዴታ እቲ ዕድመናትካ መዓስ ከም ዘቋርፅ ስለ ዘይትፈልጥ ኣብታ ዘለኻያ ሰዓት ነታ ዘለኻያ ሰዓት ብትግሃት ክትሰርሓላ ኣለካ ማለት ንግሆ ኣሎሞኒ ኸላስ ኣዚ ኣብ ምሸክ ክፍፅሞ የቲ ር እዚ ሰናይ ተግባር እዚ ከምዝኣመሰለ ይፅናሓለ ኢልካ ክትፅንሕ የብልካን። እንተ ደኣ ዝስምዒት ዝለካ ኩሉ ግዜ ድማ እንታይ እዛ ዱንያ እዚኣ ክሳዕ ክንደ ቀላል ከም ምዃና ገንዘብ ንኽትድልብ ሃብቲ ንኽትእክብ እዚ ኩሉ ነገራት ግልፅ ኣይክትብሎን ኢኻ። እንታይ ደኣ ሓደ ሰብ ሕጂ ንኣብነት እንተ ደኣ ሎም መዓልቲ ኣ ናይ መጨረሻ ዕድሜኻ ክሳዕ ምሸት እንተፀኒሕካ እኳ ኢሎም እንተ ደኣ ተዛሪቦሞ እተን ዘለኦኻ ሰዓታት ይፋሉ ኣይኮነ ዶ 1ተ መዓልቲ ሰሙን ወርሒ ዓመት ክበሃል እንታይ ደ 1ሰተ ሰዓት እየን ጥራይ ተሪፈና ካለዋ እንተተባህለ እንታይ ይገብር ይመስለኩም? ሰብ እዙ እንታይ ይገብር? ሃል ገዛ ንኽሰርሕ ይሓስብ? ንግዲ ንኽነግድ ኣብዘን 1ሰርተ ሰዓት ይሓስብ? ካልእ ነገራት ክቕውም ዶ ናይ ኣዱንያ ነገር ይሓስብ? ኣይፋሉን ኣይሓስብን። እንታይ ደኣ እዘን 1ሰርተ ሰዓት ተሪፈናኦ ዘለዋ ካብዛ ዱንያ ዝወፃላ ናበይ ከም ምዃና እንተ ደኣ ዝፈልጥ ኮይኑ ኣራን ጀናን ጀሃንምን ከም ዘሎ ዝኣምን እንተ ደኣ ኮይኑ እዘን 1ሰርተ ሰዓት ብእስትቕፋር ብቶባ መሕለፈን ዳኣ እምበር ብሰናይ ምግባር እቲ ዘለዎ ገንዘብ ንገዛ ርእሱ ኩሉ ምበታተኖ ነይሩ ሰደቓ ኮይኑ ነቲ ዘተንሃቡለ ይናበለ ምተሰደቐ ነይሩ ማለት እዩ። እዘን ከምዚ ዝኣመሰለ እዮ ዓብዱላህ ብን ዑመር ክትከውን ዝደልዩካ ዘለዎ። እቲ ኣረኣያናትካ ናይ ኣዱንያ ሓፂር ኣረኣያ ክኸውን ኣለዎ ዳኣ እምበር ነዊሕ ተስፋ ዝመልኦ ናይ ኣዱንያ ድልት ዘለዎ ክኸውን የብሉ። ኢዛ ኣምሰይተ ፈላ ተንተظር ሰባሕ እንተ ደኣ ግዜ ምሸት ኮይኑ ንጎ ክመፅ ኢልካ ኣይትፀበን መን ኢሉካ ንጎ ክመፅ እዩ ኣላ ስብሓን ወተዓላ መዓስ እዛ ሩሕካ እዚኣ ከም ዝወስዳ ኣይትፈልጥን ኢኻ። ስለዚ ተጠንቀቕ። ፅባሕ ንጎሀሎ ኢልካ ወይ ከዓ ክወግሕ እዩ ፅባሕ ይርክበሉ እየ ኢልካ እቲ ናይ ኣኼራ ነገር ሰናይ ነገር ከተፅንሖን ክትደናጉዮን የብልካን። ንግሆ እንተ ደኣ ኮይኑ ብንግሆኡ ኩሉ ስራሕ ምሸት እንተ ደኣ ኮይኑ ኣብ ማስያዓ ኣብቲ ምሸትካ ስራሕ ንፅባሕ ይፅናሓለይ ዝበሃል ክህልወካ የብሉን። ለኣኑ እታ ዕምሪ እንተኣጀልናትካን ኣይትፈልጣን ኢኻ። ከምኡ ውን ካብቲ ሕድሪ ንዓብዱላህ ብን ዑመር ረዲ ላሁ ዓንሁ ውን ዘመሓላለፉልና ኣብዚ ሓዲስ እዚ እንተዳርእና እንታይ ይብሉ? ወኹذ ምን ስሓቲካ ሊመረضክ ወምን ሓያትካ ሊመውትክ። ዓባይ ወስያ ዓባይ ሕድሪ እያ እዚኣ ውን ካብ ክታብ ኣብን ካብ ሱና ነብን ዘምፅዋ ሕድሪ ትኸውን ማለት እዩ። ምክንያቱ እቲ ግዜ ጥዕናኻ ግዜ ክእለትካ ኣብ ምእዘዛ ከተሕልፎ ኣብ ጣዓት ላህ ከተሕልፎ ከም ዘለካ እዮም ዝሕብሩ ዘለዉ ማለት እዩ። እዚ ምእዘዛ እዚ ዋጅብ ይኹን ግዴታ ክትገብሮ ዘለካ ወይ ከዓ እቲ ፍቱ ነገራት ኣላ ስብሓን ወተዓላ ዝፈትዎ ይኹን ኩሉ ነገራት ኮታ ዕባዳ ዝበሃል ወይ ከዓ ሰናይ ተግባር ብእስልምና ተማእዘዘ ኣብ ሸርዒ እስልምና
ዝሓበርካዮ ነገራት ኩሉ ኣብቲ ግዜ ጥዕና ከዓ ንክትገብሮ ክትጓየለካ ማለት እዩ። ምክንያቱ ወዲ ሰብ እንተ ደኣ ሓሚሙ ብዙሕ ነገራት ክሓልፍዎ እዩ፣ ብዙሕ ነገራት እውን ክገብር ኣይክኽእልን እዩ። ስለዚ እንተ ደኣ ንሕና ኣብ ግዜ ጥዕናና ኣለና ኣብቲ ዓፍያና ንረኽበሉ ግዜ እንተ ደኣ ኣለና ኮይንና እቲ ሰናይ ተግባር ናብኡ ከነብዝሕ ኣለና ማለት እዩ፣ ናብኡ ክንጓየ ኣለና። እንተ ደኣ ሓሚምካ እታ ሰላት ንገዛ ርእሳ ከምቲ ግቡእ ጌርካ ክትሰግዳን ኢኻ ወይ ኣብ ዓራት ኮይንካ ወይ ኣብ ሰድያ ኮይንካ ክትሰግዳ ኢኻ ማለት እዩ። ብዙሕ ካብቲ ቅድሚ ኩነት ናታ ከየማላእካ ወይ ከዓ ከምቲ ግቡእ ኣተግብራ ናታ ከየተግበርካ ክትሓልፈካ ማለት እዩ። ኣሎ ድማ ዒባዳታት ሓይልን ክእለትን ዘድዮ ስያም እንተ ደኣ ርኢና፣ ፆም እንተ ደኣ ርኢና ሕሙም ሰብ እንተ ደኣ ሓያል ሕማም ኣለዎ ኮይኑ ክፀውም ኣይክእልን እዩ። ሓጅ እንተ ደኣ ኮይኑ እውን ክሕጅጅ እንተ ደኣ ኮይኑ ናይ ሓጅ ናይ ኣካል ምንቅስቃሳት ስለ ዘለዎ እውን ዝሓመመ ሰብ እውን ንሓጭ ኣይ ክኽእልን እዩ። ስለዚ ኣብዛ ሓዲት እዚኣ ከምቲ እብን ዑመር ዘመሓላልፎ ዘሎ ወይ ከዓ ከምቲ በዕሉ እውን ዝላበዎ ዘሎ እቲ ግዜ ጥዕናና ኣብ ሰናይ ተግባር ከነሕልፎ ኣለና። ጥራይ ኣብ ሃርኮትኮት ናይ ኣዱንያ ክሓልፍ የብሉን። ምስ ሓመምካ ሽዑ ናብ ረቢ ክትምለስ ማለት ኣይኮነን። ገና ብጥዕናኻ ከለኻ እቲ ረቢ ዝፈትዎ ግበር። ዝሓመምካ ምእንቲ ኣላ ስብሓን ወተዓላ ሽዑ ክሕግዘካ በል። እንተ ደኣ ኣብ ግዜ ጥዕናኻ ትገብሮ ነርካ ኮይንካ ልሙድ ተግባር ነይሩ ኮይኑ እሞኻ ሓሚምካ ክትገብሮ እንተ ደኣ ዘይከኣልካ ኣላ ስብሓን ወተዓላ እዚ ኣብ ግዜ ጥዕናኻ ትገብሮ ዝነበርካ ኣብቲ ግዜ ሕማምካ ብሰንኪ ሕማምካ ዘይተግባርካዮ ኣላ ስብሓን ወተዓላ ልክዕ እዚ ተግባር እዚ ልክዕ ከም ትገብሮ ዘለካ ገይሩ ክቆፅረልካ እዩ፣ ኣጅሪ እውን ክሓስበልካ እዩ። ስለዚ ኣብ ግዜ ጥዕናኻ ንሰናይ ተግባራት ኣብዝሕ። ካብቲ ዘገርም ነገራት ምናልባሽ ወዲ ሰብ ኣብ ግዜ ጥዕንኡ ኣዱንያ ትሻቕሎ ትኸውን። ምክንያቱ ጥዕና ክህልዎ ከሎ ኣብእዩ ዝጓዓዝ ኣብቲ ናይ ስራሕ ኣብቲ ናይ ሃርኮትኮት ኣብኡ ይጓየ ማለት እዩ። ኣላ ስብሓን ወተዓላ ጥዕና ሂቡካ እንከሎ እታ ኣዱንያ ድማ ባዕላ ስሕበካን እቲ ናይ ኣኼራ ተረስዓካ እያ። ምክንያቱ እቲ መሻቅል ናይ ኣዱንያ ለቀድ ኸለቅና ልኢንሳን ፊ ከበድ፣ መሻቅል ኣዱንያ ኩሉ ግዜ ሃርኮትኮት ስለ ዝኾነ ሃርኮትኮት ክትብል ይሓልፈካ ማለት እዩ። ገለ ሰባት ድማ ምናልባሽ እቲ ናይ ኣዱንያ ነገር ኣላ ስብሓን ወተዓላ ቃሊልሎም ይኸውን ማለት ሃብቲ ሂብዎ አልሓምዱልላ ርዝቂ ሂብዎ ሽሻይ ሂብዎ ይኸውን። ስለዚ ናይ ኣዱንያ ነገር ብዙሕ መሽቐላ የብሉን፣ ግን ጥዕና ድማ ይጎድሉ ይኸውን። ስለዚ ኣብቲ ዒባዳ ድማ ብሰንኪ ጉድለት ናይ ጥዕና ከጓድል ንረኽቦ ማለት እዩ። ላኪን ኣላ ስብሓን ወተዓላ እንተ ደኣ ርዝቂ ፅቡቕ ሂቡካ ማለት እኹር ርዝቂ ንዓኻ ንስድራኻን ዝኸውን ነቶም ትናብዮምን ከምኡ ውን ጥዕና እንተ ደኣ ሂቡካ ብድሕሪ እዚ እንተ ደኣ ክትህኬ ተረኣይኻ ካብቲ ኣላ ስብሓን ወተዓላ ዝኣዘካ ጣዓ ምእዝዛ እንተ ደኣ ከተትሓርሕርን ክትህከን ተረኣይኻ ንስኻ ብሓቂ ተታሊልካ ኣለኻ ማለት እዩ። እዛ ዱንያ እዚኣ ኣዓሽያትካ ኣለ ማለት እዩ። ምክንያቱ እዛ ዱንያ እዚኣ ከም ዘራእቲ ናይ ኣኼራ ክትገብር ኣለካ፣ ግራት ናይ ኣኼራ ክትሓርሳ ኣለካ ማለት እዩ። ሕና እዛ ዱንያ እዚኣ ብዓይኒ እምነት ክትሪኣ ከለኻ እዛ ዱንያ እዚኣ ማሕረስ ናይ ኣኼራ እያ። ምክንያቱ እቲ ኣብ ኣዱንያ እትገብሮ እትዘርኦ ኣብ ኣኼራ ኢኻ እትሓፍሶ። ስለዚ ምህርቲ ማሕረስካ ምእንቲ ክሐጉሰካ ኣብ ዮም ኣልቅያማ ግዴታ እንታይ ኢኻ ትገብር? እቲ ግራትካ ፅቡቅ ጌርካ ክትሓርሶ ኣለካ፣ ድኹዖ ክትገብረሉ ኣለካ፣ ክትፃህዮ ኣለካ። ኩሉ ነቲ መሬት ዘዕምር ነቲ እኽልን ነቲ ትዘርኦ ዘለካ ዘራእቲ ዘፀብቕ ትገብር ማለት እዩ በዓል ግራት እንተ ደኣ ኮይንካ። እዘን ሞዛ ዱንያ እዚኣ ግራት ኣኼራ እንተ ደኣ ኮይና ነቲ ንኣኼራ ንገብሮ ዘሎ ግራት እንተ ደኣ ኮይና እሞ ብምንታይ ንዓምራ? ብዒባዳ፣ ብተቕዋ፣ ብፍርሃት ረቢ፣ ብሰናይ ተግባር ፅቡቕ ዘራእቲ ጌርካ ክዝረአ ኣለካ ክትዱኽዓ ኣለካ። ትዱኽዑናታ ድማ ኩሉ ከምቲ ንብሎ ዘለና እቲ ኣላ ስብሓን ወተዓላ ዝፈትዎ ተግባራት እቲ ምእዘዛ ኣላ ስብሓን ወተዓላ ካብቲ ዒባዳ ተውሒድ ጀሚርካ
ንኣላ ስብሓን ወተዓላ እቲ ዝግባእ ኣምልኾት እቲ ዝግባእ ተውሒድ ሂብካ ከምኡውን ኣብ ኩሉ ትእዛዛት እውን ኣላ ስብሓን ወተዓላ ሕራይ ኢልካ ክትእዘዝ ካብቲ ዝኸልከለካ ሕራይ ኢልካ ክትክልከል ክትቁጠብ ከለኻ እዚ እቲ ናትካ ዘራእቲ ፅባሕ ንግሆ ብእዝኒ ላህ ኣላ ስብሓን ወተዓላ ኣብ ዮም ልቅያማ እውን ክሐጉሰካ እዩ። والنبي صلى الله عليه وسلم يبل نعمتان مغبوب فيهما كثير من الناس الصحة والفراغ نعمتان مغبون فيهما كثير من الناس الصحة والفراغ يبل كلت ششاي عبيت ششاي كلت نعمة لو بزحات سبات تتالي لو ملان يوم تعاش يوم ملان السنكاء فعنان ጊዜ ይብሉ ነቢ صى الله عله وሰለም غብን ብቋንቋ ዓረብ غበነሁ ክትብል ከለኻ እንታይ ማለት እዩ? ተغሽሹ ወይ ከዓ ተዓሽዩ ወይ ከዓ ተታሊሉ ማለት እዩ። ንኣብነት ነጋዳይ እንተ ደኣ ወይ ከዓ ኣብ ንግዲ ኮይኑ ወይ ከዓ ኣብ ምሻጥን ኣብ ምልዋጥን ተዋፈረ ሰብ እንተ ደኣ ክገዝእ ከሎ ብኽቡር ገዚኡ ከምቲ ብሹቕ ዘሎ ዘይኮነስ ሸያጣይ ንዕኡ ከዲዑ እንተ ደኣ ብክቡር ሸይጡሉ ወይ ንሱ ክሸይጡ እንከሎ ኣብ ክንዲ ከምቲ ብዋጋ ናይ ሹቕ ዝሸይጥ ካብኡ ዝተሓተ እንተ ደኣ ሸይጡ እዚ ሕጂ እንታይ ይበሃል? መቕቡን ይበሃል። ማለት ከላስ ተቐሽሽ ማለት እዩ ተታሊሉ። ምክንያቱ ከምቲ ኣብ ሹቕ ዘሎ ይሸጠን እንታይ ደኣ ብጎደሎ ስለ ዝሸጠ ኸሲሩ ማለት እዩ። ፈነቢይ صለ ላሁ ዓለይሂ ወሰለም ልክዕ ብከምዚ ገይሮም ይርእዩና ኣለዉ ማለት እዩ። እቲ ጥዕናን ማለት ዓፍያ ኮይኑ ጥዕና ኣብ ነብሱ ኣብ ኣካሉ ተዋህበ ከምኡውን ግዜ ኣላ ስብሓን ወተዓላ ዝሃቦ ማለት እቲ ግዜ ብናይ ዱንያ መሻቅል ከይተሻቀልካ ኣላ ስብሓን ወተዓላ ርዝቂ ሂቡካ እሞ ዝረኽብካ ከለኻ እንተ ደኣ ዘይትንጠቐምካሉ እስኻ ፍፁም ተዓሺኻ ኣለኻ ተታሊልካ ኣለኻ እዮም ዝብሉና ዘለዉ ነቢ ስለ ላሁ ዓለ ወሰለም። ምክንያቱ ከምቲ ግቡእ ስለ ዘይተጠቐምካሎ ግዜኻ ቁርኣን እውን እንተ ደኣ ርኢና ኣላ ስብሓን ወተዓላ እንታይ ይብለና? ወተዘወዱ ፈኢነ ኸይረ ዛድ ኣተቕዋ ወተዘወዱ ፈኢነ ኸይረ ዛድ ኣተቕዋ። መዓልታት ዕድሜኻ ኩሉ ብጣዓት ላሂ ወረሱልሂ ክሓልፍ ይግባእ ማለት እዩ። ከምቲ ዝበልናዮ እዛ ዱንያ እዚኣ ከም ጋያሻይ ረኣያ እንብል ዘለና ኣላ ስብሓን ወተዓላ ብዛ ኣያ እዚኣ ወተዘወዱ ኣዛድ እንታይ ማለት እዩ? ስንቂ ማለት እዩ። ስንቂ ድማ ጋያሻይ ዝወስዶ ማለት እዩ። ናበይ? ካብቲ ዝጀመሮ ጉዕዞ ካብቲ ዝጀመሮ ዘሎ ጉዕዞ ዓዲ ክሳዕ ዓዲ ዝኣቱ ክሳዕ እቲ ቦትኡ ዝበፅሕ ዝማልኦ እኽለማይ ይኸውን ማለት እዩ። ስለዚ ኣላ ስብሓን ወተዓላ እውን ተዘወዱ ፈኢነ ኸይረ ዛድ ተቕዋ ይብለና። ስለዚ ንሕና እቲ ተቕዋ እቲ ፍርሃት ረቢ ንስኡ እቲ ዝለዓለ ስንቅና። ምክንያቱ ነዚ ስንቂ እዚ ሰኒቕና ክንከይድን ከለና ፅባሕ ንግሆ ናብቲ ዘድልየና ምስ በፃሕና ክሐጉሰና እዩ። ሞት ድማ ኣብ ኢድና ኣይኮነን ኣብ ዝኾነ ሰዓት ኣብ ዝኾነ ደቂቓ ክመፅእ ስለ ዝከኣል እሞ ከዓ ጥራኢትካ እንተ ደኣ ፀኒሕካ ስንቂ እንተ ደኣ ዘይተማልእካ ናብቲ ናይ መዓልቲ ቅያማ ኣብቲ ቦታኻ ትሓስቦ ዘለኻ ዘፀሓካ እንተ ደኣ ዘይተማልእካ ኣብ መንገዲ እንተ ደኣ ቋሪፁካ ሃሊቅካ ጠፊእካ ማለት እዩ። ስለዚ ካብ ህልቃን ንጠከብ። ምክንያቱ ፅባሕ ንግሆ ኣብ ዮም ልቅያማ እውን ብዙሓት ሰባት ክጣዓሱ እዮም። ወይ ኣነ ወይ ኣነ እናበሉ ኣነ ጥራይ ኢደ መፅ ወላ ሓንቲ ከይሓስኩ እዛ ዱንያ ሓንቲ ከይሓረስኩ ዝራእቲ ከይተጠቐምኩሉ እዚ ኩሉ ግዜ ተዋሂበ ምንም ከይተጠቐምኩ ግዜ ሓሊፉኒ ኢሎም ክጣዓሱ እዮም። يقول الله سبحانه وتعالى بعد أعوذ بالله من الشيطان الرجيم أن تقول نفس يا حسرة على ما فرطت يا حسرة على ما فرطت في جنب الله وإن كنت لمن الساخرين أو تقول لو أن الله هداني لكنت من المتقين أو تقول حين ترى العذاب لو أن لي كرة فأكون من المحسنين. ፅባሕ ንግሆ ገለገለ ነፍሲ ኣብ ዮም ልቅያማ ዋይ ሓሳረይ ዋይ ጣዕሳይ
ሓሳረይ ጣዕሳይ እናበለት ክትዛረብ እያ። ስለምንታይ? ስለቲ ጉድለት ተረኸበ በቲ ዘረኣየቶ ጉድለት ኣብ ኣዱንያ ከላ እዛ ነፍሲ እዚኣ ትላገፅ ነይራ። ወኢን ኩንቱ ለሚን ሳኺሪን ነቶም ኣህለ ኢማን ነቶም ሰብ ኸይር ሰናይ ክገብሩ ከለዉ ኣንቱም እንታይ ኹም ትገብሩ ዘለኹም ስቕልኩም ነፍስኹም ተትኩም ኣለኹም እናበሉ ይስሕቅዎም ነይሮም ማለት እዩ። ሽዑ ግን እቲ ሓቂ ብዓይኒ ምስ ረኣየቶ እዛ ነፍሲ እዚኣ እንታይ ክትብል እያ? ያ ሓስረታ ዋይ ሕስረተይ ዋይ ጣዕሳይ ኦ ጥፍኣተይ ኢሉ እዛ ነፍሲ እዚኣ ክትጠዓስ እያ። ግን ጣዕሳ ዶ ይጠቅም እዩ? ኣው ተቁል ሓይነ ተረ ልዓዛብ ለው ኣነ ሊ ከረተ ፈኣኩነ ምን ልሙሕስኒን። ተዝምለስ ሕጅስ ናብ ኣዱንያ እንተዝምለስ ከም እንደገና ካብቶም ኣህሊ ልእሕሳን ካብቶም ሰብ ሰናይ ካብቶም ገበርቲ ኸይር ገበርቲ ሰናይ ምኾንኩ እናበለት ትምነ። ግን ሕጂ መዓት ጣዕሳ ኣይኮነን ምምላስ ጠሊጥካ ምምላስ ሓቲትካ ክትምለስ ኣይትኽእልን ኢኻ። ስለዚ ሓሊፉካ እዩ እቲ ግዜ የውማ ትቀለቡ ውጁህ يقول الله سبحانه وتعالى يوم تقلب وجوههم في النار يقولون يا ليتنا أطعنا الله وأطعنا الرسول. شعو أفت إسات جهنم قطعهم بثن بثن مستقلا بطع انت أبزم لزمك حتي يا ليتنا أطعنا الله وأطعنا الرسول بخا نقويتانا نا الله تمأزيزنا نيرنا بخاون ن ትልኡኽ ኣላ ስብሓን ወተዓላ ተማእዚዝና ኔርና እናበሉ ትምኒቶም ክገልፁ እዮም። ግን ትምኒት እንታይ እሞ ይጠቅም? ተመኒኻ ዘይርከብ እዩ። ሕጂ ግዜ ትምኒት ኣይኮነን እንታይ ደኣ ግዜ ሞሳ ግዜ ናትካ ምቕባል ዘሕለፍካዮ ዘፅናሕካዮ ምህርቲ ምእካብ እዩ። ስለዚ እታ ህይወትና እታ ዕድሜና ንከላ ንጠቐመላ። ምኽንያቱ ፅባሕ ንግሆ ምስ ሞትካ ዝሕሰብ ኣጅሪ የብልካን። ወነቢ ሰለ ላሁ ዓለይሂ ወሰለም ወዲ ሰብ እንተ ደኣ ሞይቱ ኩሉ ተሰናይ ተግባራት ዝገብሮ ዝነበረ እቲ ኣጅሪ ዝረኽበሉ ተግባራት ኣቋሪፁ ማለት እዩ። እንተ ደኣ ክተርፍ ኮይኑ ሰለስተ ነገራት ጥራየን ኣጅሪ ዝረኽበለን ድሕሪ ሞቱ ኢሎም እነቢ ሰለ ላሁ ዓለይሂ ወሰለም። እንሰንካ صደቀة ጃርያ ኣው ዕልሙ ዩንተፈዑ ብሂ ኣው ወለዱ ሳሊሑ የድዑ ላህ إذ ማተ ልእንሳን እንقጣع ዓመልሁ ኢላ ምን ثላث صደቃ ጃርያ ሰደቃ ቀፃሊት ሰደቃ እንተ ደኣ ላቶ ኮይና ንመሳኪን ዝገደፎ ንብረት ዘይበርስ ንብረት ማለት እዩ ወይ ከዓ ቀዋሚ ንብረት እዚ ሰደቃ ጃርያ ይበሃል። ዒላ ዝኩዓቶ እንተ ደኣ ነይሩ ኮይኑ ገዛ ሰሪሑ ገዲፉ ንመሳኪን ክጥቀሙሉ ኢሉ መስጊድ ተኺሉ ነይሩ እዚ መስጊድ እዚ ሰብ ንክሰግዱሉ ኢሉ ዝተኸሎ እንተ ደኣ ኮይኑ ከምኡ ዓይነት ዝኣመሰለ እዚ ሰደቃ ጃርያ ይበሃል። ወላ ምስ ሞትካ ተኣጅሪኻ ቐፃሊ ይኸውን ማለት እዩ። ወይ እውን ዕልሚ ክገድፍ እንከሎ ንሰብ ዓሊሙ ኣምሂሩ እዞም ዘምሃሮም ነፍሶም ተጠቒሞም ንስድሮኦም ንኣሕዋቶም ንኻልኦት ዘምህሩ እንተ ደኣ ኮይኖም እቲ ትምህርቲ ሕጂ ካብ ወለዶ ናብ ወለዶ እናሰገረ ክኸይድ እንከሎ እዚ ዕልሚ እዚ ይጥቀምሉ ኣለዉ ማለት እዩ። ስለዚ በቲ እሱ ዝዓለሞ ነዞም ዝዓለሞም ሰባት ኣጅሩ ቐፃሊ ይኾነሉ ማለት እዩ። ወይ እውን ኣብ ፅሑፍ ኣብ ክታብ ክገድፎ ከሎ ኣብ ካሴት ክገድፎ ከሎ ኣብ ፊልም ኣብ ዝኾነ ይኹን ማዕከን እንተ ደኣ ገዲፎ ድማ ብድሕሪኡ ሰብ ክጥቀምሉ ኽኢሎም በዚ ጥቕሚ እዚ እውን በዚ ዕልሚ እዚ እውን ኣላ ስብሓን ወተዓላ ቐፃሊ ኣጅሪ ይገብረሉ ወይ ከዓ ጥዑይ ውላድ እንተ ደኣ ኣለዎ ኮይኑ ሳልሕ ዝኾነ ውላድ ፍራህ ረቢ ዝኾነ ውላድ እንተ ደኣ ገሪፉ እዚ ውላድ እዙ ነብኡ ስለ ዘይርስዕ ንወላዲኡ ንወላዲቱ ስለ ዘይርስዕ ዱዓ ክገብርሎም እከሎ እንታይ ይረክብ ማለት እዩ? ኣጅሪ ይረክብ። እቲ ኣጅሪ እውን ቀፃሊ ይኸውን። ወዲ ሰብ ኩሉ ግዜ ክኾነ ይኹን ሰብ ኣስላማ ይኹን ወላ እውን ዘየስላማ ይኹን ፃዕዳ ይኹን ፀሊም ይኹን ዝኾነ ይኹን ወዲ ሰብ ክነብር ድዩ ከይሞተ ወይስ መጨረሻ ኣለዎ ኢልካ ክትሓቶ ከለኻ ኣብዛ ዱንያ እዚኣ ዝኾነ ይኹን ሰብ ዝኾነ ይኹን ህየት ዘለዎ ውሱን መዓልታት ከም ዘለዎ ኩሉ ርግፀኛ እዩ። ነዚ ነገር እዚ ዝስሕት የለን። እስላማ ይኹን ዘይ እስላማ ይኹን ከም ዝመውት ርግፀኛ እዩ። ምክንያቱ
ኣብቶም ቀዳሞት ስለ ዝረኣዮ ኣብቶም ኣቦታቱን ኣቦሓጎታቱን ስለ ዝፀንሐ ርግፀኛ እዩ ንሱ እውን መዓልቲ ምስ ኣኸለ ክመውት ከም ምዃኑ። ግን ካብቲ ዘገርም ነዛ መዓልቲ እዚኣ መብዝሕቱ ሰብ ይርስዓ ማለት እዩ። ጥራይ ናብ ኣዱንያ ገፁ ይጣልብ ኩሉ ግዜ ጥራይ ንዱንያ ክጓየ ትረኽቦ ማለት እዩ። ስለዚ ኣላ ስብሓን ወተዓላ እውን እዚ ነገር እዚ ካብ ልብና ምእንቲ ክውፅእ እዚ ነገር እዚ እውን ክስቆረና ከም ዘይብሉ ንኸዘኻኽረና ኣብቲ ቁርኣን እውን ብብዙሕ ኣያታት ጠቒሱልና እዩ። የቁል ላ ስብሓን ወተዓላ ኩሉ መን ዓለይሃ ፋን ኣይ ኩሉ መን ዓለ ዱንያ ፋን ኩሉ ኣብ ኣዱንያ ዘሎ ክበርስ እዩ ክፀንት እዩ ኢሉና ኣላ ስብሓን ወተዓላ ፈሃذ ተذኪር እዚኣ ክትቀርእ ከላ ኩሉ መን ዓለይሃ ፋን ሰርፍ የለን ኢሉ ኣላ ስብሓን ወተዓላ ሓቢሩና እሞ ዝተርፍ ካብ ዘይሃለወስ እንታይ ደኣ ምዛ ኣዱንያ እዚኣ በስናናን ብእዳውናን ነኺስናያ ጥራይ ደድሕሪኣ ንጎይ ዘለና ኢልካ ነፍስኻ ተሓትት ማለት እዩ። ويقول الله سبحانه وتعالى أكال آية من الله سبحانه وتعالى كم زي ابن أعوذ بالله من الشيطان الرجيم إنما مثل الحياة الدنيا كما إن أنزلناه من السماء فاختلط به نبات الأرض مما يأكل الناس والأنعام حتى إذا أخذت الأرض زخرفها وزينت وظن أهلها أنهم قادرون عليها أتاها أمرنا ليلا أو نهارا فجعلناها حصيدا كأن لم تغن بالأمس كذلك نفصل الآيات لقوم يتفكرون. الله سبحانه وتعالى أفز آية زئة إذا الدنيا زئة انتدأ كتفلت واد لكم لك كم زاز بكم زلخوا ምስላ ወይ ከዓ ተመሳሳሊት ናይዛ ዝብለኩም ዘለኹ ነገር እያ ይብለና ማለት እዩ። ኢነማ መሉ ሓያት ዱንያ ህወት ናይ ኣዱንያ ልካ ከም ታ ኣብ ዱንያ ትሪእዋ ዘለኹም ከምኣ ከምዛ ኣላ ስብሓን ወተዓላ ማይ ዘውርድ ማለት እዩ ካብ ሰማይ ከማ ኣንዘልናሁ ምን ኣሰማእ እዱንያ ክትሪእዋ እንተ ደኣ ደሊኹም ክብረታን ዕድመናታን እቲ ብልፅግናናታን እነሀ ነዚኣ ትመስል ይብለና ኣላ ስብሓን ወተዓላ ነናይ ኣላ ስብሓን ወተዓላ ማይ የውርድ ንርኢ ኣለና ካብ ሰማይ ማይ ወሪዱ ኣብ መሬት ምስ ወረደ ምስቲ ኣብ ምድሪ ዘሎ ፍረ ምስተሓወሰ ጥረምረ ማለት እዩ። እሱ ከዓ ደቂ ሰብ ዝበልዕዎ ይኹን ወላ እውን እንስሳታት ዝበልዐኦ ይኹን ይበቁል ማለት እዩ። ሓታ ኢዛ ኣኸዘት ኣርዱ ዝኽሩፋ ሽዑ ትማይ ወቂዑ ፍረ ምስ ተረኸበ ናይ ሰብ ዝበልዖ ኮይኑ ናይ እንስሳ እዛ መሬት እዚኣ ለምለም ትኸውን ፅብቕ ትምልክዕ ኩሉ ምልክዓ እውን ትለብስ ማለት እዩ። ፍዮር ይኹን ኣበባ ይኹን ዕምባባ ይኹን ኣዝመራ ይኹን ኩሉ እዚ መሬት እዚ ክትሪኦ ከለካ ደስ ይብለካ ማለት እዩ። እሞሽዑ ኣብዚ ምስ በፅሐት እቲ እኽሊ ምስ ፈረየ እሞ ከዓ እቶም ዋናታት ተሓጒሶም ከላስ ሕጅስ ግዜ ማእቶት ኮይኑ ማእቶትና ክነእቱ ኢና ምህርትና ክንእክብ ኢና እናበሉ ከለዉ ትእዛዝ ኣላ ስብሓን ወተዓላ መፅኡ ነዚ ዝራእቲ እዚ ነዚ ፅቡቕ ንሪኦ ዘለና ለይቲ ይኹን ወይ መዓልቲ ትእዛዝ ኣላ ስብሓን ወተዓላ መፅኡ ሕምሽሽሽ ከብሎ ከሎ ስብርብር ከብሎ ከሎ ክንቁፆ ከሎ ትማሊ ከምዘይ ነበረ ክገብሮ ከሎ ኣላ ስብሓን ወተዓላ እንታይ ትኸውኑ ማለት እዩ። ሕጂ እታ ጉዳይ ክትሪኣ ከለኻ ተገማጢላ ማለት እዩ። ፈዱንያ ኣላ ስብሓን ወተዓላ ልክዕ ከምዚኣ እያ፣ ግዜያዊት እያ። እናሀ እዛ መሬት እዚኣ መዓስ ለምለም ነይራ እሞ ከዓ ብሓንቲ ሰዕ ብሓንቲ ለይቲ ብሓንቲ መዓልቲ ኣላ ስብሓን ወተዓላ ክሓማሽሻን ከድርቓን ክቕህማን ክኢላ እዩ ማለት እዩ። ስለዚ
እሞ ሓንቲ ከይተጠቐምካላ ክጥቀመላ እናበልካ ከለካ እዛ ዱንያ እዚኣ ኣላ ስብሓን ወተዓላ ንዓኻ እታ ዝወሰነልካ መዓልቲ ክወስደካ እንከሎ ክትመውትን ከለኻ እንታይ ሞ ክኸውን እዩቲ ኩሉ ኣብ ዱንያ ዘሎ ሽሻይን ርዝቅን ወላ ሓንቲ ፋኢዳ ከም ዘይብሉ ይርዳእካ ማለት እዩ። ስለዚ እቲ ባርያ ኣላ ናይ ብሓቂ እንተ ደኣ ኣላ ስብሓን ወተዓላ ኣብ ልቡ ብርሃን መሊኡሉ ኮይኑ እዛ ኣዱንያ እዚኣ ከመይ ከም ምዃና እቲ ናታ ባህሪ ክፈልጦ እዩ። ባህሪ ናታ እንተደኣ ፈሊጡ ድማ ፍፁም ከተዐሽዎ ኣይተኽእልን እያ። ናብኣ ድማ ፈፂሙ ኣይምርኮስን ኣይፅርጋዕን እዩ። እንታይ ደኣ ሃንቀውታናቱ ንየውም ልቅያማ ናፍቲ ዝምለሰሉ መዓልቲ ናፍቲ ናይ መዓልቲ ቅያማ ናብኡ ቁሊሕ ክብል ስለ ዝኾነ እቲ ቆላሕታናቱ ናብኡ ክስሕቦ ናፍቲ ኣኼራ ክስሕቦ ስለ ዝኾነ ነዛ ዱንያ እዚኣ ከም ስንቂ ከም ግራት ክገብራ ይኽእል ማለት እዩ። ስለዚ እዛ ሓዲስ እዚኣ በዚ ትድምድም። ኣብ መጨረሻ ድማ ምናልባሽ እክብ እክብ ከደብሎ ተ ኮይና ቲ ዝወሰድናዮ ፋኢዳታት እንታይ ንርኢ ማለት እዩ። እነቢ ስለ ላሁ ለ ወሰለም ነቶም ብፆቶም ከምህሩ ከለዉ ይዕበዩ ይንኣሹ ብዘየገድስ እብኒ ዑመር ሕጂ ዓብድላህ ብን ዑመር ካብቶም ንኣስቱ ኣስሓብ ነቢ እዩ ዝቁፅር ነይሩ። ላኪን እነቢ ስለ ላሁ ለ ወሰለም ንዚ ሰብ እዚ ነዚ ሰዓቢኦም እዚ ኣቕሪቦም ኣብ ጎኑ ቀሪቦም ሕቑፍ ኣቢሎም ብመንኩቡ ሕዝ ኣቢሎም ነዚ ትእዛዝ እዚ ወይ ከዓ ነዛ ወስያ ነዛ ለበዋ እዚ እዚኣ ኣመሓላለፎምሉ ማለት እዩ። እዚ እንታይ ዝርእየና ማለት እዩ ሕጂ ኣብ መንጎ እቲ መምህርን ተማሃርን ሲ ፅቡቕ ርክብ ክህሎ ከም ዘለዎ፣ ናይ ፍቕሪ ናይ ስኒት ክህሉ ከም ዘለዎ፣ እቲ ተማሃራይ ድማ ከምዚ ጌርካ ቅሪብካ ክትመኽሮም ከለኻ እቲ ምኽርኻ ውን ፅቡቕ ይቕበሎ ማለት እዩ። እቲ ኣብ መንጎ ኣስሓብ ነቢይን ነቢና ሙሓመድን ስለ ላሁ ዓለይሂ ወሰለም ዝነበረ ፍቕሪ እውን ከመይ ከም ዝነበረ ነቢ ስ ሰለም እቶም ብፆቶም ይፈትዎም ነይሮም፣ ንዕኦም እሶም ይፈትዎም፣ እቲኦም ውን ይፈትዎም ነይሮም። ስለዚ ኣብ መንጎኦም ዓብዪ ፍቕሪ እዩ ነይሩ ማለት እዩ። እቲ ሙእሚን ድማ ብዝያዳ እቶም ዑለማ ዝበሃሉ እቶም መራሕቲ ሃይማኖት ዝበሃሉ መራሕቲ ዲን ምስቲ ህዝቦም ምስቲ ኣስላማይ ኩሉ ፅቡቕ ፍቕርን ስኔትን ምውህሃድን ክህልዎም እንከሎ እንታይ ይኸውን ማለት እዩ፣ እቲ ዳዕዋናቶም ውን እቲ ቃሎም ውን ተሰማዓነት ይረክብ። ኣብ ርእሲኡ ድማ ንርኢ እነቢ ስለ ላሁ ዓለይሂ ወሰለም ክሳዕ ክንደይ ይግደሱ ነይሮም ቲ ኸይር ሰናይ ንኽብፅሕዎ ማለት እዩ። ናብ ኡማ ናፍቶም ብፆቶም ዓበይን እሽተይ ከይበሉ ናብ ኩሉ የብፅሕዎ ነይሮም ማለት እዩ። ቀሪቦም ውን የስምዕዎም ነይሮም። ኣብዚ ሓዲስ ድማ እንታይ ርኢና ማለት እዩ፣ እቲ ሰናይ ነገራት እንተ ደኣ ክንገብሮ ኮይንና ንፅባሕ ንድሕሪ ፅባሕ ይፅናሓለይ እናበልና ከነደናጉ ከም ዘይብልና ተረዲእና ማለት እዩ። እንታይ ደኣ ክንጓየ ኣለና። ምክንያቱ እዛ ሎመዓልቲ እዛ ሰዓት እዚኣ ተዋሂባትካ ዘላ ዕድል ምናልባሽ ፅባሕ ኣይትረኽባ እንትኸውን እዛ ተዋሂባትካ ዘላ ዕድል ሎሚ ረኪብካ ኣለኻ፣ ኣብዛ ሰዓት እዚኣ ረኪብካ ኣለኻ እሞ ትፅናሓለይ ንፅባሕ ትፅናሓለይ ንድሕሪ ፅባሕ ትፅናሓለይ ንዓመታ እናበልካ ክትደናጉ ከም ዘይብልካ ኣብዚ ሓዲስ እዚ ተረዲእና። إذا أمسيت فلا تنتظر الصباح وإذا أصبحت فلا تنتظر المساء وخذ من صحتك لمرضك ومن حياتك لموتك. سلذي بذي ذا درس زيئة تدمدم إن شاء الله كلنا تتقينا نخم كون تردئنا نخم كون تسفى يقبر. أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يجعله حجة لنا لا علينا. فالله سبحانه وتعالى على كل شيء قدير.